ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ንግስቲ 44 ክፋል። ቀሪባ፣ እወ፣ ኣነ ንኽሽለም ቀሪባ። ብውሽጣ ነዛ ቃል ክሳብ ምትንፋስ ትርስዖ ደጋገመታ። ሓጎሳ ክንድቲ ዝሓየለ ህቦብላ ኮይኑ፣ ንኣብ ቅድሚኡ ዝጸንሖ ነገራት ገፋፊጡ ኣብ መስመሩ ከእትዎ ጀመረ። ኣማ ኣብ ተርታ ኣንበር ምስ በጽሐት፣ ንኻልኢታት ቀው ኢለን ተጠማመታ። እንቋዕ ሓጎሰኪ። ኣማ ዕታር ዕምባባ እናቐበለታ ተዛረበት። ኣምበር ነታ ዕታር ዕምባባ ተቐቢላ፣ ከምቲ ግቡእ ነታ ዋንጫ ክትደግማ ኢዳ ሰደደት። ልክዕ ብጫፍ ኣጻብዕታ ነታ ዋንጫ ምስ ተንከፈታ፣ ሓደ ካብ ተሓጋጋዚ ሽማግለታት ናይቲ ጽምብል ናብቲ መድረኽ እናጎየየ መጺኡ፣ ንጉስሚ ኣማ ተንኪፉ ኣብ እዝና ሕሹኽ በላ። ኣምበር ነታ ዋንጫ ዓትዓት ክዋ እናበለት፣ ኣማ ካብ ጥቓኣ ኣእዳዋ ኣርሓቐታ። ወላ እኮ ተዓዘብቲ በቲ ፍጻሜ ንቁሩብ ደሪቖም ጸጥ ይበሉ፣ ጸኒሖም ተዛረቡ ከም ዝተባህሉ፣ ብሓንሳብ ንሓድሕዶም ከሕሾኽሹኹ ጀመሩ። እንታይ ኣጋጢሙ? ንምንታይ ዘይሽልምዋ? እንታይ ኢና ንርኢ ዘለና? ምናልባት ዶ ኣምበር ገለ ዘይሕጋዊ ዝፈጸመቶ ሃልይዋ እዩ? ወይስ ኣማ ስለ ዝቐንአትላ እያ? እቲ እናጎየየ ዝመጸ ሰብኣይከ እንታይ ኢልዋ? ኣምበር ናብቶም ኣብቲ ኣዳራሽ ዝነበሩ ተዓዘብቲ ክትጥምት ጸኒሓ፣ ናብ ኣማ ጠመተት። ስምባዲኣ ክትሓብኦ ኣይከኣለትን። ከም ጸሓይ ቀትሪ ኣብ ገጻ ይንበብ ነበረ። እንታይ ይገብር ኣለኹ ኢልኪ ኢኺ? እንታይ ኢልኪ እቲ ሰብኣይ? ይቕሬታ ከምዚ ኢለ ይዛረብ ብምህላወይ። እዛ ሽልማት ንዓኺ ትግባእ ኣይኮነትን። ኣማ ኩሉ እናሰምዓ ዓው ኢላ ብንጹር ቃላት ተዛረበት። እንታይ ኢላ ከም ዝተዛረበት ብዘየደናግር ንጹር ቃላት። እዞም ቃላት ኣብ ርእሲ ኣምበር መቓልሕ ገበሩ። እዛ ሽልማት ንዓኺ ትግባእ ኣይኮነትን። እዛ ሽልማት ንዓኺ ትግባእ ኣይኮነትን። እዛ ሽልማት ንዓኺ ትግባእ ኣይኮነትን። ኩሉ ነገር ንኻልኢታት ዝደረቐ ኮይኑ ተሰምዓ። ንባዕላ ኣብ ዝነበረቶ ደሪቓ፣ እታ ዕታር ዕምባባ ምስቲ ዘንቀጥቅጥ ዝነበረ ኢዳ እናኣንቀጥቀጠት ንኣማ ኣፍጢጣ ረኣየታ። እንታይ እያ ትብል ዘላ ምርዳእ ኣበያ። እቲ ተሓጋጋዚ ናይ ሽማግለታት ናይቲ በዓል ደጊሙ ናብ ኣማ ቀሪቡ ሕሹኽ በላን ናብቲ ኣብ ኢዱ ዝነበረ ወረቓቕቲ ኣመልከተላን። ንናይ ኣማ ማይክሮፎን ካብ ኢዳ ወሲዱ ናብ ተዓዘብቲ እናጠመተ ክዛረብ ጀመረ። ኣምበርሊ ካብዚ ውድድር ተኣልያ ኣላ። ስለዚ ሎሚ ምሸት ከምቲ ዝተሓሰበ ኣይክትስለምን እያ ማለት እዩ። እዚ ፈጺሙ ዘይከውን እዩ። ኣምበር ብውሽጣ ሓሰበት። ንነዊሕ ዝተጸበኽዎ ሕልመይ እዩ። ብዙሕ ዋጋ ዝኸፈልኩሉ እዩ። እታ ዋንጫ ኣብ ኢደይ ክትኣቱ ዝተረፋ ኣይነበራን። ዳህሲሰያ እኮ። እዚ እሞ ላግጺ ክኸውን ኣለዎ። ባዛ ፋዛዛ ክተምልጠኒ ኣይትኽእልን እያ። ዘይእመን፣ ማዕረ ከምዚ ገይራ ከተጥቅዓኒ ትኽእል። እታ ክሳብ ዓንቀራ ትጸልኣኒ ኣማ ጥራሕ እያ። ኣብ መወዳእታ ካብቲ ጥሒላቶ ዝጸንሐት ውሽጣዊ ሓሳብ ተገላገለት። ኣምበር ንኣማ ኣፍጢጣ እናጠመተታ ድምጻ ኣበሪኻ ብቁጥዐ ክትውንጅላ ጀመረት። እዚ ኩሉ ብድሕሪ መጋረጃ ኮይንኪ ትገብሪ ዘለኺ ንስኺ ኢኺ። ነዚ ስልማት ንኸይወሃብ ገለ ጌርኪ ኣለኺ። ናይዚ ኩሉ ተሓታቲት ንስኺ ምዃንኪ ርግጸኛ እየ። እቶም ዲያኖ ኣበይ ኣለዉ? ፍትሒ ይደሊ ኣለኹ። ኣምበር ብኢዳ ንኢድ ኣማ ሒዛ ናብዝን ናብትን ከተብሎ ጀመረት። ንምንታይ ከምኡ ጌርኪ? እንታይ ክትረኽቢ? ኣማ ንኣምበር ንኣእዳዋ ከም ድልየታ ንኽትወዛውዞም ብዘይ ተቓውሞ ኣብ ዝነበረቶ ደሪቓ ኣፍቀደትላ። ንምንታይ ኣማ? ንምንታይ? መልሲ ዝሰኣነት ኣምበር ኣብ መወዳእታስ ንኣእዳው ኣማ ሰደደቶምን ኣብ ዝነበረቶ ሓውሲ እናኣልቀሰት ረፋዕ በለትን። ካብ ተዓዘብቲ ዝኾነ ሰብ ንኽረድኣ ኣይመጸን። ኣምበር ነቲ ደኒኑ ዝነበረ ገጻ ምስ ንብዓቱ ናብቶም ዲያኑ ኣቕንዓቶም። ክኸሰኩም እየ! ጨደረት። ክሳብ ብህይወትኩም ተንበርኪኩም ትልሙኒ ኣይክገድፈኩምን እየ! ክኸሰኩም እየ! ተዓዘብቲ ገለን ብስንባደ፣ ገለን ብኣግርሞት ይጥምትዋ ነበሩ። ገለ ውሑዳት ጥራሕ እዮም በታ ኣጋጣሚ ደንጊጾምላ። ክሕሰኩም እየ! ክሳብ መቕልሕ ናይ ድምጻ ኣብቲ ኣዳራሽ ዝስማዕ ወጨጨት። እቲ ተሓጋጋዚ ሽማግለ ናይቲ ጽምብል ናብ ተዓዘብቲ እናጠመተ፣ ንኣካየድቲ ናይዚ ሽልማት ወኪለ ነዚ ጉዳይ ወግዓውነት ንኸልብሶ ሓደ ሓበሬታ ኣለኒ። ኣብዚ ብድሕረይ ዘሎ ስክሪን መነ መንን ኣብዚ ምስ ብሉጻት 10 ተወዳዲረን ንኽሽለማ ዝፍቀደን ዝሕብር ሕጊ ኣለኩም፣ ኣንብብዎ። ሓንቲ ነብሰ ጾር ኣብዚ ሽልማት ንኽትወዳደር ኣይፍቀዳን እዩ። ርትዓዊ ንምዃን እዚ ኣብ ኢደይ ዘሎ ወረቐት ኣምበር ጥንስቲ ምዃና ዝሕብር ናይ ሕክምና ሕጋዊ ወረቐት እዩ። እዚ ጽሑፍ ከም ዝሕብሮ፣ ናብቲ ጽሑፍ እናጠመተ ገለጸሎም። ሚስ ሊ ካብ ሓምለ ኣትሒዛ ጥንስቲ እያ ነይራ። እዚ ማለት ነብሰ ጾር ምዃና እናፈለጠት እያ ኣብዚ ንኽትወዳደር ኣመልኪታ። ንድያኑ ሓስያቶም እያ። ምስ ኣካየድቲ ናይዚ ጽምብል ድሕሪ ምዝታይና ኣምበር ሊ ካብዚ ውድድር ተኣልያ ኣላ። ንድያኑ ይኹን ንህዝቢ ብኽፉት ልቢ ብዘይ ምቕራባ ይቕረ ዝበሃለላ ኣይኮነን። እዘን ንመጻኢኣ ዝፈረዳ ውሑዳት ቃላት ከም ከበድቲ ቡምባታት ንድፋዓ ሰይረን ከም ዝናብ ዝዘነባኣ ኮይኑ ተሰምዓኣ። ንሕልማ ኣጸልመትኦ። ተዓዘብቲ ሰማዒ ዘይብሎም ኩሎም ብዝመስሎም ርእይቶታቶም ይፍስሱ ብምንባሮም ኣዳራሽ ብድምጾም ተረበሸት። ከመይ ዝበልዋ ጓሓፍ እያ ደቀይ። ወላ እኮ ተደንግጸካ፣ ግን ከኣ ይግባእ እዩ። ዘይድገም ትምህርቲ ተማሂራ በሉ። እውይ ሕፍረት፣ ከምዚኣ ይግበሩኻ። ኣብ ብቐጥታ ዝመሓላለፍ መደብ እዩ እኮ። ነቲ ኣብቲ መድረኽ ዝነበረ ፍጻሜን ፈጸምቱን እዚ ናይ ተዓዘብቲ ረበሻ ከም ሕልሚ እዩ ነይሩ። ኣምበር ኣዒንታ ሓዊ ተፊኦም ንኣማ ከቃጽልዎ ዝደልዩ እንክመስሉ ጓህሪ መሰሉ። ተሓታቲት ናይዚ ውድቀታ ኣማ ምዃና እያ ትኣምን። ካልእ ክንዲ ዝሃለወ ጽልኢ ሃልይዎ ማዕረ ክንድዚ ከዋርዳ ዝኽእል ሰብ ኣሎ ኢላ ኣይትኣምንን እያ። ብዛዕባ ጥንሰይ ኣቐዲማ ትፈልጥ ዝጸንሐት እያ ትመስል። ኣምበር ሓሰበት። ክሳብ እታ ዘይትምሕር መጻወድያ ተጻወደለይ ፈሊጣ ከም ዘይፈለጠት ንኽትመስል ምሒር እያ ተዋሲኣ። ኣብ ልዕለይ መጥቃዕቲ ጥራሕ ኣይኮነትን ፈጺማ። ከጸልማ ኮነ ከጥቅዓ ከለኹ ክሳብ እታ ትጥዕም ግዜ ትም ኢላ እያ ኣብ ሕቖኣ ኣዝኒባቶ። ክሳብ ሙሉእ ዓለም ብቐጥታ ንውርደተይ ክከታተለሉ ዝኽእል ኣጋጣሚ ኣጽቂጣ። ነታ ናይ መወዳእታ ምስ ብሉጻት 10 ዝሽለመላ ደቂቓ እያ መሪጻታ። ነታ ምስ ወደቅኩ እንትርፊ ንቁልቁል ክንቆተላ እንተዘይኮይኑ ንላዕሊ ከቃውምተላ ዘይክእል ኣጋጣሚ። ከመይ ዝበልዎ ሸይጣን ዘይኣልሞ ተንኮል እዩ። ከመይ ኢለ ነዚኣ ዘናእሳ ነይረ? ኣምበር ብውሽጣ ነዚ ሓሳብ እናተናዘዘት ንገጻ ብኣጻብዕታ ሸፊና በኸየት። ኣማ፣ ንምንታይ ማዕረ ክንድኡ ጨኪንክለይ? ንብዓታ ደሪዛ ስምዒታ ክትቆጻጸር እናፈተነት ቀኒዓ ተዛረበታ። ኣማ ዘጋጠመ ከም ዘየለ ብዘይ ዝኾነ ስምዒት እናጠመተታ ተዛረበት። ካብ ሓቂ ወጻእ ዘጋጠመ ኣሎ ድዩ? ተዓሚጽኪ ዲኺ? ብዘይካ ብድድ ኢልካ መድረኽ ምግዳፍ ካልእ ኣማራጺ የብልክን። ብወግዕን ብሕግን እውን ካብ ተሸለምቲ ሞዴላት ተኣሊኺ ኣለኺ። ድሕሪ ዘረባ ኣማ ሃንደበት ንኣምበር ዕግርግር እናተሰምዓ ስና ነኺሳ ክትስእ ተበገሰት። እንተኾነ ወላ እኮ ብዝተኻእላ ክትትስእ ትጽዓር፣ ኣካላታ ክብደት ወሲኹ ንታሕቲ ዝስሕባ ዘሎ ኮይኑ ተሰምዓ። ካብዚ መጺኡ ዘይበለቶ ቃንዛ ኣብ ታሕተዋይ ክፋል ሕቖኣ ተሰምዓ። ኩሉ ተደማሚሩ ኣብ ኣካላ ገለ ሽግር ኣጋጢሙ ከም ዘሎ ተረድኣ። ኣብ ትሕቲኣ ቁልሕ ኢላ ዘይተጸበየቶ ነገር ምስ ረኣየት ቃንዛኣ ብድምጻ ከተሰንዮ ጀመረት። ተዓዘብቲ እውን ነቲ ብትሕቲ ኣምበር ጸረር ክብል ዝረኣይዎ ቀይሕ ፈሳሲ ከም ግምቶም እንተኾይኑ ንኸረጋግጽዎ ደው በሉ። እውይ ደም እዩ! ሓደ ካብቶም ተዓዘብቲ ድምጹ ተሰምዐ። በጃኹም እባ ገሊኹም ጥንሳ ከይከደ ከሎ 911 ደውሉ። ነዚ ዜና ዝሰምዑ ወሃብቲ ቀዳማይ ረድኤት ቀልጢፎም ኣብቲ ቦታ በጽሑ። ብዝተኻእሎም ንኽሕግዝዋ ነቶም ኣብኡ ዝጸንሕዎም ካብ ጥቓኣ ኣርሒቖም ከበብዋ። ኣይጸንሑን። ኣብቲ ደፋኢ ናይ ሕሙማት ዓራት ገይሮም እናደፍኡ ካብቲ ኣዳራሽ ኣውጽእዋ። እዚ ኩሉ እናኾነ ኣቓልቦ ኣምበር ምስ ኣማ እዩ ነይሩ። ቅድሚ ካብቲ ኣዳራሽ ምውጻኣ ኣተኲራ ብቑጥዐ ጠመተታን ተዛረበትን። ጽንሒ ጥራሕ ክትርኢ ኢኺ። ገና ጉዳይኪ ተወድአን ኣሎ። ናታን ሓሲብልኪ ዘሎ ምስ ረኣኽዮ ንቓላተይ ክትኣምንዮም ኢኺ። ድሕሪ እዞም ቃላት ትጽቢት ኣምበር ኣማ ንኽትፈርሕ እዩ ነይሩ። እንተኾነ ኣማ ፈጺሙ ዝዓጀባ ኣይትመስልን። ጠቕሊላ ዝሰዓረትኒ መሲልዋ ዘሎ። ኣምበር ሓሰበት። ንዓይ እምበር ንናታንስ ኣይትፈርሖን እያ ነይራ ማለት እዩ። ወላ እኳ ኣብቲ ፋልማይ እዚ ኣጋጣሚ ፈጺሙ ዘይውዳእ መሲሉ እምበር ኣይከም ተጸበይዎን። ኣሰናዳእቲ ኣምበር ክሳብ ናብ ሕክምና ትውሰድ እዮም ንመደቦም ደው ኣቢሎሞ። እቲ ኣጋጣሚ ከም ንእሽቶ ክፋል መደብ ናይቲ ምሸት ኮይና ሓለፈት። ኣይጸንሐን። ጥንሲ ከም ዝኸዳ ዝሕብር ዜና ተላብዐ። ኣብ ሓደ ምሸት እዚ ዘይበሃል ክሳራ ከሰረት። እቲ ናይ ሽልማት ጽምብል ቀጸለ። ኣማ ናብ ቦታኣ ተመሊሳ ኮፍ በለት። ማርክ ዊቲከር ኣብ ዝነበሮ ኮይኑ ኣማዕደዋ። ክፈርሓ ዝጀመረ ኮይኑ ተሰምዖ። ንህልኸን ውዒላ ሓዲራ ኣምበር ላዕለዋይ እትሕዘሉ እዩ ዝመስሎ ነይሩ። እንተኾነ ማዕረ ክንደይ ሓደገኛን ብቐሊሉ ትልከፍ ዘይምዃናን ኣብ ቅድሚ ዓይኑ መስኪሩላ እዩ። ዓቕማን ጽሉኣን ንኽትፈልጥ ኣስጋኢ እዩ። ከምኡ ክሳብ ዝኾነት ምጥንቃቕ ኣገዳሲ ምዃኑ ኣይሰሓቶን። ኣምበር ሕማቕ ኣወዳድቓ እያ ወዲቓ። ከም ቃላ ምስጢሩ ክትዕቅበሉ ተተስፈወ። እንተዘይኮይኑ በቲ ምሕረት ዘይብሉ ኣሰቃቂ ግብረ መልሱ ክትሰናበድ የብላን። ኣብታ ምሸት ሽልማት ድሕሪ ሽልማታት ሰዓበ። ኩሉ ተዓዛቢ ሽልማት ከም ቀደሙ ተወዲኡ መዕጸዊ ቃል እናተጸበየ፣ ሓደ ካብ ኣሰናዳእቲ ናይቲ መደብ ከም ዘይተወደአ ዘመልክት ሓድሽ ሓበሬታ ብኽምስታ ተሰኒዩ ሃቦም። ካብዛ ዓመት ኣካየድቲ ናይ ብሉጻት 10 ሞዴላት ተወሳኺ ሓድሽ ዓይነት ብሓድሽ መምዘኒ ሓድሽ ሽልማት ከም ዘዳለወ ክንሕብረኩም ንፈቱ። ዝዓበየ ኣስተዋጽኦ ናይ ዝገበረት ሽልማት፣ እታ ተቐባሊት ናይዚ ሽልማት፣ እታ ብኹሉ መሰረታዊ መዐቀኒ ናይዚ ኢንዳስትሪ ብልጽቲ ዝኾነት ሞዴል ናይዚ ዓመት እያ። እዚ ማለት እታ ኣብ ናይ ፋሽን ኢንዳስትሪ ፍሉይ ኣስተዋጽኦ ዝገበረት ትኸውን ኣላ። እዛ ሽልማት ንዓኣ ነታ ኣብ ኢንዳስትሪ ፋሽን ዝበለጸ ኣበርክቶ ዝገበረት ሞዴል ዝተፈጠረት እያ። እቶም ነዚ ዘድመጹ ድያኑ ብምስጢር ኢና ክንሕዞም። ነዚ ሽልማት ትዕድለልና ኣካየዲት ናይ ስራሕ ኤች ወርልድ ቻርሎት ጋርሽያ። ነዛ ፍልይቲ ሽልማት ንኽትዕድለልና ናብ መድረኽ ክዕድማ እየ። ብኽብረትኪ ሚስ ጋርሽያ፣ ነታ ዓውቲ ናይዚ ሽልማት ክትሽልምልና ናብ መድረኽ ምጽና። ተዓዘብቲ ብሃንቀውታ ጣቕዒቶም ኣንጎድጎድዎ። ነዛ ፍልይቲ ሽልማት እታ ቀዳመይቲ ትዕወተላ ሞዴል መን እያ ንኽፈልጡ ተሃወኹ። ሚስ ጋርሽያ ናብቲ መድረኽ ደየበት። ነታ ኣብ መንጎና ዘላ ሞዴል ነዚ ፍሉይን ክቡርን ሽልማት ንኽሽልማ ናብዚ መድረኽ ብምዕዳመይ ብልቢ የመስግን። ንኹላትኩም ነታ ዓውቲ ናይዚ ፍሉይ ሽልማት ዝኾነት ሞዴል ስማ ጸዊዐ ናብዚ መድረኽ ምስ ዓደምክዋ፣ ምሳይ ሓቢርኩም እንቋዕ ሓጎሰኪ ክትብሉለይ ብትሕትና የምሕጸነኩም። እታ ዓውቲ ቅድሚ ምንባባ ንኻልኢታት ናብ ተዓዘብቲ ጠመተት። ሚስ ኣማ ሚለር! ጣቕዒት ደጊሙ ኣንጎድጎደ። ስማ ክጽዋዕ ዝሰምዐት ኣማ ብዘይ ዝኾነ ምንቅስቓስ ኣብ ኮፍ ኢላቶ ዝነበረት ደረቐት። እዝና ነቲ ድምፂ ካብ ዘየለ ጓቲቱ ዘምጽኣላ ከይከውን ተጠራጠረት። ኣማ፣ ሽልማት ክትሽለሚ ናብቲ መድረኽ ባ ኺዲ። እታ ኣብ ጎና ዝነበረት ሰብ ነቕኒቓ ካብቲ ሰጢማቶ ዝጸንሐት ድርቅና ኣገላገለታ። ኣማ ኣብ ገበር ሰክሪት መጋዜን ብምርኣያ ንሰክሪት ጥራሕ ኣይኮነትን ናብቲ ናይ ቀደም ክብራ ንኽትምለስ ሓጊዛታ። ንኤስያዊ ፍርያትን ባህልን ኣብ ኤውሮጳን ኣሜሪካን ንኽፍለጥን ዕዳጋ ንኽረክብን ዓቢ ኣበርክቶ እያ ገይራ። ብመሰረት ምንጪ ናይቲ ቁጽራዊ ሓቅታት ናይ ዕዳጋ ዝቐርብ ናይ ሕቡራት መንግስትታት ኣሜሪካ ዝዓበየ ትካል ኣማ ብዙሕ ክብረ ወሰናት ናይ መጽሔታት እያ ሰይራ። ብመዳይ ሞያዊ ብቕዓት ክረአ ከሎ ነቲ ናይ ኤስያ ባህሊ ብዝግባእ መሊኻ እያ ኣማዕሪጋቶ። ድሕርዚ ንወጻእተኛታት ነቲ ባህሊ ንኽርድእዎን ብቕዱ ንኽማረኹን ገይራቶም። ኣብቲ ኣብ መድረኽ ዝነበረ ዓቢ ስክሪን ብዝሒ ዝተሸጡን ዘርኣይዎ ዝርግሐን ብቁጽራዊ ሓቅታት ተሰንዮም ይረኣዩ ነበሩ። ኣማ ሚለር፣ እዛ ሽልማት ትግባኣኪ እያ። ኣማ ሰለይ እናበለት ናብቲ መድረኽ በጽሐት። ነዚ ክትበቅዕ ፍጹም ትጽቢት ዝበሃል ስለ ዘይነበራ እንታይ ኢላ ከም ትዛረብ እውን ጠፍኣ። ሃንደበት ብኸይ ብኸይ ጥራሕ መጻ። ኣካየዲት ስራሕ ናይ ኤች ወርልድ ነታ ሽልማት ምስ ኣቐበለታ ንንብዓታ ክትዓግቶ ኣይከኣለትን። ንብዓታ ጀረብረብ እናበለ ነቶም ኣብቲ ኣዳራሽ ዝነበሩ ተዓዘብቲ ትጥምቶም ነበረት። ተዛረቢ፣ ተዛረቢ ኣማ፣ ተዛረቢ! ተዓዘብቲ ክውጭጩ ጀመሩ። ኣማ ናብታ ማይክሮፎን ቀረበት። ክትዛረብ ከላ ንስምዒታታ ጼራ ትዛረብ ብምንባራ ጎረሮኣ ሓርፈፈ። ንኹላትኩም ብጣዕሚ እየ ዘመስግነኩም። ነዛ ጠቕሊለ ዘይተጸበኽዋ ሽልማት ብምሽላመይ ሓጎሰይ ወሰን የብሉን። ተዓዋቲት ናይዛ ፍልይቲ ሽልማት ብምዃነይ ነቲ ዝስማዓኒ ዘሎ ደስ ዘብል ስምዒት ብቓላተይ ክገልጾ ኣይክእልን እየ። ነቲ ሃንደበት ኣብ ኣዳራሽ ሙሉእ ዘንጎድጉድ ጣቕዒት ንኸተሕልፎ ንግዚኡ ዘረባ ኣቋረጸት። ቁሩብ ሕፍረት ይስማዓኒ ከም ዘሎ ክሓብኣልኩም ኣይደልን። ንመጽሔት ዝኸውን ስእሊ እናተሳኣልኩ ፈጺመ እየ ነዚ ፍሉይ ናይ ኣስተዋጽኦ ሽልማት ንኽሽለም ዘይሓሰብክዎ። ጻዕረይ ንዓማዊል ንምሕጓስን ሞያይ ንኸርእን ጥራሕ እዩ ነይሩ። ደጊመ ደጋጊመ የቐንየለይ። ኣማ ርእሳ ኣቕኒዓ ካብ ኩሎም ኣብቲ ኣዳራሽ ዝነበሩ ተዓዘብቲ ንሓደ ሰብ ብፍሉይ ትደልዮ ከም ዘላ ንኽትመስል ብኣዒንታ ዘወረቶም። ወላ እኮ ክትሪኦ ከም ዘይትኽእል ትፍለጥ፣ ይሪኣ ክህሉ ግን ተተስፈወት። ኣብዛ ግዜ እዚኣ እቲ ቀንዲ ደልያቶ ዘላ ምስ ኤሪክ ምህላው እዩ። መወዳእታ ዘይብሎም ዝመስሉ ዕላላታን ስምዒታታን ከተርግፈሉ ተሃወኸት። ኤሪክን ኣማን ሓደ ሓደ ግዜ ንኽረዳድኡ ኣክንዲ ቃላት ምጥምማት ኣብ ዘድልየሉ ደረጃ እዮም በጺሖም። እቲ ኣብ ገዝኡ ኮይኑ ብኾፉ ነቲ ምርኢት ዝዕዘብ ዝነበረ ኤሪክ ካብ ዝነበሮ ተሲኡ ጃኬቱ ተኸደነ። ንኹሉ ንናይ ሎማዓንቲ ቆጸራታተይ ንኻልእ መዓልቲ ቀይረለይ። ኤሪክ ንሉክ ኣዘዞ። ግድንካ እምበር ዓምና። ሉክ ምስ እናበለ መለሰሉ። ኣብዚ ቀረባ ግዜ እቲ ተሪር ዝነበረ ዓሙ ተቐይሩ ብምርኣዩ ኣሓጎሶ። ናብታ ኣማ ዝነበረቶ ቦታ መኪና እናዘወረ ንዘረባ ኣማ ሬድዮ ወሊዑ ይሰምዖ ነበረ። ኣቐዲሙ ነቲ ኣብ ድልያት ዝነበረ ኣዒንቲ ኣማ ምስ ረኣዮ ንመን ይደሊ ኣሎ ብዘይ ሰጋእ መጋእ ተረዲእዎ። ዝያዳ እታ ዝተሸለመታ ሽልማታ ካብቲ ናይ ዓመታት ውድቀታ ምልሶታ ብዓቢ ሽልማት ብምንባር እዩ እቲ ኣገዳሲ። እዚ ንኣማ እንታይ ስምዒት ይፈጥረላ ነጋሪ ኣየድልዮን እዩ። ፍረ ጻዕራ ምዃኑ ንኽገልጸላ ኣብ ጎና ንኽህሉ ተሃወኸ። ኣብቲ መድረኽ ኣማ ኣብ ርእሲ እቲ ሽኮር መልክዓ ልዝበት ዘለዎ ዘረባ ትዛረብ ነበረት። ወላ ደኣ ልዝብቲ ትንበር እምበር እቲ ብልባ ክትብሎም ትደሊ ቃላት ግን ትብሎም ኣይነበረትን። ኣብዚ መድረኽ ኮይና ነቲ ኣብ ህይወታ ኣገዳሲ ሰብ ከተመስግኖ ኣይትኽእልን እያ። ወላ እኮ ብዙሕ ነገር ክብል ይኽእል እንተኾንኩ፣ እንተኾነ ብሓንቲ ቃል ከጠቓልሎ፣ ንኹላትኩም የቐንየለይ። ልዕሊ እዚ ዘለኽዎ ንኽዓቢ ኣበርቲዐ ክጽዕር እየ። ተዓዘብቲ ክሳብ ካብቲ ኣዳራሽ ወጻኢ ዘለዉ ሰባት ዝሰምዕዎም ንጣቕዒቶም ኣንጎድጎድዎ። ካብዚ ኩሉ ክዕደል ዘምሰየ ሽልማታት እዛ ሽልማት እታ ዝበለጸት ሽልማት ኮይና ተሰማዓቶም። ኣማ ናይቲ ሞያ ተውህቦ ከም ዘለዋ ኣእሚናቶምን ንብዙሓትን ኣነቓቒሓን እያ። ምስ ፍሉይነታ ትሳነ ፍልይቲ ሽልማት። መደባት ናይቲ ጽምብል ተዛዘመ። ማርክ ዊቲከር ምስ ኣማ ንዝህልዎ ርክብ ብጥንቃቐ ክሕዞ እንተዘይኮይኑ ካብ ንምርካባ መሊኡ ተስፋ ኣይቆረጸን። እንተኾነ ቅድሚ ዝኣገረ ናብ ኣምበር ናብቲ ዘላቶ ሆስፒታል ከይዱ ንርክቦም ዝምልከት ሚስጢር ንኸይተውፅእ ኸጠንቅቓ መረጸ። እታ ምሸት ብኸዋኽብቲ ሰማይን ከዋኽብቲ መሬትን ኣብለጭለጨት። ኣማ ካብቲ ናይ ጽምብል ኣዳራሽ ምስ ወጸት ሊዛ ኣብ ማዕጾ መኪና ደው ኢላ ክትጽበያ ረኣየታ። ሊዛ ብፍሽኽታ ተሰንያ እናጎየየት ንኣስራሒታን መሓዛኣን ሓቖፈታ። ኣማ እንቋ ሓጎሰኪ ተዛረበት። ብጣዕሚ እየ ተሓጒሰልኪ። ንስኹን ማዕረ ክጽዕርክ ሊዛ። ኣብቲ ሕማቕን ጽቡቕን እዋን ካብ ጎኒ ኣይተፈለኽን። ኣማ ብልባ ተኣምነሎም እናተዛረበት ብተዘዋወረ ኣመስገነታ። ከም ሓቂ እውን ሊዛያ ኣብ ኩሉ ጉዕዞኣ ኣጅኹ እናበለት ስና ከም ትነክስ ገይራታ። ዝተረፈ ድሓር ጥዑይ ጌርና ክንምልኦ ኢና። ኤሪካ ውሽጢ መኪና ኮይኑ ክጽበየኪ እዩ ኣምሲ። ንስኹም ውራይ ምዝዋርኩም ግበሩ። ኣነ ነዛ ዋንጫ ንገዛ ክማልኣ እየ። ሊዛ ንኻልኣይ ግዜ ኣጥቢቓ ሓቒፋ ማዕጾ መኪና ኸፈተትላ። ኣማ ናብ መኪና እቱ ምስ በለት እቲ ኣብኡ ዝጸንሐ ሰብኣያ ቀው ኢሉ ክጥምታ ምስ ረኣየቶ ሕርመት ልባ ወሰኸ። ንሊዛ ናብ ገዛኣ ኣብጺሖም ናብ ዑደቶም ተመልሱ። ኣእዳዋ ብትሕቲ ቅልጽም የማነይቲ ኢዱ ኣሕሊፋ ርእሳ ኣብ ቁልጽሙ ኣተርኢሳ ምስ ለገበቶ ኣብ ልባ ፍስሃታት ዝፈስስ ዘሎ ኮይኑ ተሰምዓ። ክቡራት ተኸታተልቲ መደብና ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ክቡራት ተኸታተልቲ ስለምክትታልኩም ኣዝየ እንዳመስገንኩ ኣብ ዝቕጽል ክፋል የራኽበና። ሰላም ወሰናይ።